مننتنا تاريخنا كل دربنا جن تقرأوا نقولوا ولا حدا نقربنا. اليوم هاجر كجبر يوم اليوم إثيوبيا قلت لنا عقمي دبل كتاني. But we have a country called Eritrea. We are Eritrean. أنا حواتنا بتال. نعنا حواتنا سعودي. تقول أقول تصور وصل حن صبوا حاونا أي مبالم شجر يقول حاونا تجن كحق زمان أخوون ديزلو. حموش أبي يحسبوا كويس بسوق إثيوبيا. إننا إرتريانوج كتنا كان علق أشوم. أجمع بالكان معقل يحس كأخوهم زيت زارب زلها. جون تعصر يوم حوا حتى تبدل أي تبدل بس حوا حتى يتدفني لكم شاف. نايتاودو زنك أساقس مريحنت يا حامي مني حمامو دماسك إيه قحلات. حموش يوم أكلت جيتها شو وسيتا أبحث خط يوز قبام سواتهم. شرخهم زي حبأتنا أيام زل ألم شرة تايلان حبأكم دحري تايز بهالعامتات. كل ما قلت لنا ترايدنا نسجل سوات لنا. نفس يوم قاعد يفهم لازم يخبها الكله. كل من تايز أكل هزبي مريحي آتي. جنزوهم شحبيلو كسم سرت لوانو. نتمكح خزارة والله خطر خلخا كابزي محرنا أيز بهالتجزي. أبعثر تقلت مثيرك خصوناتنا خصو جنا خصو زي جنا. سلام تعنا هبلي كما ياللهم كما تغنيو كبراتن في تواتن تختاتلتي شدن رياكت سوان جاير مسجن دحنا ديهم نهولمون كم تلمود بحدش فيديو بيلنا تراخيبنا لنا كساب موداتا مدب مساي صنيحكم موداتاون سامكن هوس فيديو كنسره تاب غورو فولو بلون شرف لكم سبسكرايب غيركم لز channel زي ناب كالو سلتباصحو ازي زمسግን ማለትዩ ሃነጽ ዘበሉ ርእይቶታት ስለዘለውና ንዓቶም ክንምለሲና ማለትዩ ዮርካቤል ኤፍሬም በየንጌሩ የማነ ባሪያ ትግራዋይ ሰስኪ ደቅ ዓዱ ኮለና መንዩ ትግራዋይ ዝብሎ መቸን ክልቲ ህዝብ ሕዋትዩ እንተልኩም ኦኬ እንተ ኻሊ ግን ሓሶት ይብላሎ የማነ ባሪያ ብዝገብሮ ዝነበረ ንጥፈታትን ብዝተፈላለዩ ዝተቃለሶም ከይዲ ቃልሳትን ህዝብ ኤርትራ ብዙሕ ዋጋ ዝኸፈለ ሰብዩ እንተኾነውን ብዘየገድስ ይብለና ኣሎ ማለትዩ ንኢሳያስ ዳ ወድ ዓድና ከይብልዎ መቸስ አይብልዎን እዮም የማነ ባሪያ እዮም ጽቡቕ ስለ ዝገበረ ወድ ዓድና ዝብልዎ እንዲሉ ወድ ዓድና እንድሕር ኮይኑ ኩሎም ኢና ደቅ ዓድና ንብሎም ወላ ሓንቲ ፀገም የለን ግን ብዝኾነ የማነ ባሪያ ኣብቲ ኾነ ኣብቲ ኣብ ናይ ስነ ጥበብ ዓብይ ተዋስኦ ዘለዎን ኣቦ ስነ ጥበብ ዝኾነ ሰብ እዩ ስለዚ ኣብ ስነ ጥበብ ድማ ስነ ጥበብ ንባዕላ ቦርደር የብላን ግደፍዎ ሞቶም ንዓኣ ኮንቴን ዝገብሩ ሰባት ማለት እዩ ኣብቲ ኮይኑ ይድረፋ ኣብዚ ኮይኑ ይድረፎ ንሰምዖ ነርና ጽቡቕ ነገራት ዘለዎ ደርፍታት ክሳብ ሕጂ ነቲ ሕብረተሰብና ብጽቡቕ ነገር ዝቃኒን ጽቡቕ መልእኽታት ዘመሓላልፍን ማለት እዩ ናይ ስነ ጥበብ ስራሕቲ ይቅርበልና ነይሩ ንሕና ከዓ ሕጉሳት ኢና በዚ የማነ ባሪያ ዝገበሩ ክሳብ ሕጂ ማለት እዩ እንተ ተኻሊ ተርፍ ዘረባ ወላ ሓንቲ ዋጋ የብሉን ማለትና እዩ ሽደን ነቲ ባዕለገ ሰብኣይ ዓገም ምባል መሓሸ ሕጋዊ ረጊጾም 20 ዓመት ሕጂውን ደወል ኩናት ይድውሉ ኣለው ንገሮም ንህዝቢ ትግራይ ጥፍኣት ይፍሕሳሉ ደበሳይ ሰረቀ V7H ታንገብር ዓርን ብለክን ክርን ብለክን ታቢኽ ንነብር ንህበክ እንዳበለት ህዝቡን ማለት እዩ ኮም ተጎሪሉ በዓለምዮም ካኣትዋ ገለ ይብልሞ ፍቲ ምእታውስ ኩሉ ሰብ ተኣኻኺቡ እዩ ዝኣትኻብ ዝገርመካ ብጣዕሚ ዝሕዝን ፍጻመን ዝሕዝን ክስተትን እዩ ድሕሪ 20 ገለ መለን ዓመታቱን በተመሳሳሊ ናው እዩ ተመሊሱ እቲ ህዝቢ ማለት እዩ ኣታዝ ማዕበል ዳ ይወሰድካ እምበር ኢሮብናትና ክትብል ከለኻ ናይ ምን ማለትካ እዩ ንስኻ ንገዛ ርእስኻ ኣብ ትግራይ ዑና ኣለካ ክንዲ ተዓርቕ ተናቑት ንስኻ ኤርትራዊ ኮይንካስ ንኢሮብ ከዓ ግዝመና ሒስካያ ንኤርትራ ክትመጽእ ዶብና ፍሉጥ እዩ ናትና ይንህብን ዘይናትና ይንደሊ የማነ ሓላል ለጋስ ኩልና ናትና ይልናዮ ነዝሩኹስ ኢሳያስ አፈወርቅ ዳናተ ይዝብል ተሳአን ቀላተ ተወለ መድህን ማለት እዩ መን ንዑድ ኣመናተ ክብሎ ምኽንያቱ ናብዚ ናትና እንተ ይልናያስ ሕሰቦ ክመጽእ ማለት እዩ ሙሴ አፈወርቂ ፍቅሪ ደሊኻ ገዳዲፍካ ጽልእ ደሊኻስ ገፊፍካ እዩ ነገሩ ስለዚ ሎሚ ዝገደፍና ገዲፍና ዝተረፈ ህይወትና ቁስልና ንሕብየሉ ዝበለጸ አማራጽ ፍቅሪ ሞ ልዕሊ ዝኾነ እዋን ልብን ዕብየሉ ግዜ ዝኣኸለ ይመስለኒ ናይቶም ሓደ ክልተ ዘረባ እምበር ሓሳብ ዘየሰላስሉ ንጸጋም ንግደፎ ጃፓን በአሜሪካን ከቢድ በደል ወሪድዎም ግን ሕነ ክፈዲዩ ወይ ኣብ ቲክቶክ መጽዮም ባንዴራ ሒዞም ክፍክሩን ክጻረፉን ግን ኣይራኣናዮምን በአንጻሩ ኩናት ተጸይኖም ቁስሎም ዘሕውይሉ አማራጺ ናብ ዘለዎ ክበጽሑ ክኢልዎም ሶ በጃኹም ጽቡቕን ሕማቕን ምፍላይ ኣጸጊሙና ኣሎሞ ልብን ዕቢ ከሓውኩም ወዲ ኢረ ይብለና ኣሎ ማለት እዩ ይቀኒለ ብጣዕሚ ዘመስግን نحنا تقراوت هيكونان إرتواتنا تقراوت كأ تقراوت يوم إثيوبيان كونوا خلو أي تقراوت كونوا خلو في love them we respect them زقونا نقدر ما تقول كده alliance كنا خسر عندنا مننتنا دربنا جن مننتنا تاريخنا كل دربنا جن تقراوت نقولوا له ولا حدا نقربنا
we know our history, we know who we are. And هنا زي كنا استوعب دقة عبيهم تولدكم كون تفضيهم تيغرنيا إرتراويان بلين إرتراويان تيغري إرتراويان 4 نتوي إذا هاتوتو ودق زخنا بوليتيكا تيغرنيا زبحال من الناس يلن كم زي في اللازم شت زخنا نسيكونا نكاسنا. Frey, what I want to know is, when we're doing politics, why is it that as Eritreans, why can't we just respect the God who say they're our brothers and we love them? But we have a country called Eritrea. We are Eritrean, and we're fighting for the liberation of Eritrea because we have the right. Why do they have to mix it? Why do they have to bring Agazian, Hana Tagarina, you lucky? But at Hizu up to Gray to Allison. But the social media has a fukaralki. Maasi Tagrawa Hoinilnas, can they generation Halifus? Suddenly he wants to be Tagaru. How? In Tagaru, Hijabzinai. تقرأ جينيسايد أبسقالز نبرس خوفي له ولا بسلام أو سلف زي واتس رجع حلف تقرأ واي خون الكا. إيسا زبك سبيس مسوا حبشة إنها تسوي محفرت سهم سباتكم بجهم. أنا حواتنا قبسان بتال. أنا حواتنا سعودي. أنا يمني وما حواتنا. سوداني وما حواتنا. جيبوتي وما حواتنا. إذا يوم مسانا ركبي باللومن. بليز. زيوم داود يوم لا. فوسكرامنا حموش أبي يحسبوا كويزي بسنك إثيوبيا بركة ردنا دي نبعلا زي تتصنع منقستي تايز ولا نبعلا حنفيش في زاتوا منقستي أي تصنعني أزبل زربالهم مصحف قدسهم وبتعمد أزبل كان جر مالتي نبعلهم يبقى حواتي وام حجي تايم بال جميرهم قال يوم مريض أم حونت كلا يحونا أخبلوا جميرهم دحان تقوت تصوع وس دحان صبوا حونا أي مبالهم شجر يقول حونت جن كحق زمان أخوون دي زلوا حصوت الحردات توسي كله حونت كم مخان حليفوت اللي يزغون حجيت مودة كيدهم كأقلقل إمتى مقبار جميرهم عاوزين قبرندو 50 لهم وديهم 500 تشحت تقبلهم الله وصيلهم الله قلم والد ما جميرهم كم إلو خزرة من تلو بعد سوشيال ميديا بعد قلم أنهم تبهالو خا نتحكن يمان قديفكم ما سلزخونكم نتسقام قديفكم ما سلزخونكم بيمان قصد ما حسوتهم ترى حسكم ما تنقص أصوز لهم كسب حجر ما نحسهم صنيحهم أما ودعتهم خمس عين الزبون نجارات نختقبلوا وما تقاميو تناتي زولكم ما رأسي أتصبغت نيران نخلو بسلامة ومن قدي بسلامة وفتح من داين سلامة ومن قد تحت من باين زمسلو نجار يلن ناين بعد سوشيال ميديا جن سويل كايوس كقص لا باج أحمى منم دمي إرتراوي بيهون إثيوبيا مالت يتولد كبت هاجر غربيت هاجر يجوا حزب هاجر يانورن يابلان ياسادغن هاجر ህብረተሰብ ማለት ነው ምን ለማለት ነው እኛ ኤርትራውያኖች ከተነካን አንለቃችሁም ማንንም አንለቅም አሜሪካ ራሱ ብትመጣ እኛ ኤርትራውያኖች ዝም ብለን አናይም ልክ እኛም ኤርትራውያኖች ማለት ልክ እንደነ እስራኤሎች ነን እኛ كم زبلنا زولن نحناسي انت تتنكيف ناس كبإسرائيلاوينا بقى نحنا سويلنا ينرئكم منينا سلازي ايتم صونا اي زبر زولو تخوم زيلو نجر مالت بفخرة مقبار ولا حانت ترقم يقولون سويل كافكير نحنا ون كلت عمت قدم 3 عمت بزح فقرات تحليفنا بزح تفكيرنا بزح فكرنا زحالفنا انا قريب حويناتي كابزي مودعتا موص زيولو خينات ورو خينات زقرنا ينزرخبنا النجر انتهالو ግን ሽግርን حسارة መከራን ስደትን ድኽነትን ድኻምን ዝብል ነገራት ይናርኢና ማለት እዩ ኣነውን ከመኽረካ ከም ሓደ መንእሰይ ከምዚ ጌርካ ተምጾ ማለት ንስኻ ንሽትለይ ውሕሳብ ዝኾነ መሬት ይኻ ዘለኻ እንድሕር ዳ ክትቅጻዕ ኮይንካውን እንጀራ የለን ወይ ሎማዓንቲ ዝደለኻዮ ነገር የለን ስለዚ ምናልባት በርገር ወይ መማረጽ ይኻሲ ካብ ዳቦን ካብ በርገርን ክኸውን ይኽእል እቲ ህዝብና መሸላ ወድዓክር ክሳብ ሕጂ ንሱውን ብርዳእታ ስርናይ ናይ USA እንዳተቀበለ USA እንዳተቀበለ ዝበልዕ ህዝቢ ንሳት ጠጠው እንተይላውን ዳርጋ መብዛሕቱ ትንፋሱ ኣብ ኢድ ጸላኢ ዘሎ ጸላኢ ህይወቱ ንቀጻላ ህይወቱ ነው ማዕሉስ ክትምቢ ዘይኽእል ማለት ኣምላኽ እንዲ ዝትምቢልካ ግንሱስ ክእምት ዘይኽእል ማለት እዩ ህዝቢ ዘለና ከምዚልካ እንድሕርዳ ናብ ኹይናትን ወሮ ኹይናትን እቲኻዮ ንስኻ ብዕቁል ማይ ኢኻ ዘለኻ ጸገም የብልካን መዕቀሊ ሒስካ ከምዚ ትዛረብ ዘለኻ ነቲ ካልእ ሰብ ግን ሓወይታ ኣጉደሉ እዩ ኣብ ቀድር ብናይ ኣውራጃ ይውደቡ بدعري ناي كبابي يودو دعري ماليشا ناي محدار كتما يودو ماليشا مشعو ناي مكل خاد بناي سراوي دبلو وده هذا يدنا برا تبعيسا شو قالي ندحامو أنا من دحامو أنا حفتي بندحامو بندحامو أنا الدي عديت ولا ده يقبو مالتي
حجي تقاومت مالت لك كم زناي جهنم شو عاد تقرن دلهم كتلو اليوم زي تقرن يوم شو عاد تقرنا طوي بلا عاد تقرنا در يوم طوي بلا دير دعك خابينا بيخيد كم زناي سرسر دبلا خمزي سمانة شو ممكن عين الحبر دلهم كم يوم زي تقاومتي تبلالي عمم كم زي جيسو بقول مش أسير كايو خلت لي تمس حدرك تبلالي عمش حسوسي يحضر تسجب انت بقول تبلالي عمم يسوي دي قومي بدفون ازي تجارو خالو سوريا تجارو لو أنا زفوتهم تجارو نحنا تجارينا تجراي تبهال عدنا أب تجراينا خوينا تدليم هاجر كجبريم تدليم إثيوبيا قلت له نعومي دبل كتاني بوليتيكا دبرت إيه بوليتيكا أنا جيتها شو أي ملكتني تجراي كم جونز أتأخونا له بقى جونز أتصر يوم حواحد تبدل أي تبدل بس حواحد يتدفني لكم شاف حراي ناي جونز أتصر تزارب كي أزربا صبغت يكونتن أنا جونز أتصر خمي أزرق مسيلكي عزمرا نابز زمرلو زخيد أكايدا تعيز بحال أكايدا سلوتيو ناي جونز أتصر مالتي حماق انتخون تلو حماق يجبلن صبغ انتخون تلو صبغ الله يلي مص مالتيو نحدو وغن يزوغن اب عدي انتاي يغبرلو بزي يقدس اكسترنالايز غيرو صغماتون شغراتون مالتيو مسكالوت انصر كالوتي እንደተማጎ ተዘውዕል ቶም ዘውጉዑም ዕላላት ቶም ዝዛረቦም ዘረባታት ድማ ከም ኣነ ዝራእኹም ንድሕር ዳ ኮይኖም ወይ ከዓ ንዓይ ብዝተረድእ እንመልክዑ ንዕኡ ዲፈንድ ንምግባር ዝምቸዎ ጥራሕ እምበር ንሽለይ ምስካልኦት ተነኻኺኤ ኢሉ ዝኣምነሉ ንድሕር ዳ ኮይኑ ብፍላይ ምስ ውድብ ይኹን ምስ ገዛኢ ታይ ዝበሃል መራሒ ፓርቲ ዘሎ ሕጀብ ትግራይ ዘሎ ምስ ኩሎም ኣይምልከተንን እዩ ኣይምልከተንን ማለት በተሓደ ወገን እንታይ ማለት እዩ ሽግር እንዳተፈጠረ እንዳሃለወ ነቲ ሽግር እንታይ ተመልከተንስ ክሓልፎ ኢሉ ዝሓስብ ሓደ ሰብ ሳይለንት ኪለር ይባሃል በኻልእ ይባሃላ ማለት ሱኢሉስ ይቀትል ማለት እዩ ታይ ዝገብረን ዘሎ ማለት እዩ ክዛረብ ይኽእል ነይሩ ንሱ እንዴት ድምጽ ወሃብ ነይሩ ቅድም ሕጂ ታይ ዳው ሒጡ ሕጂ ወ ምክንያቱ አለያ መብዛሕቶም ከምዚ ብመንፋዕቲ ብጅግንነቶም ብትምርቶም ብውጽኢቶም ጸብለል ታሪኦም ዝሓለፉ መናእሰይ እንድሕር ዳ ኮይኖም ኣብ ዝተፈላለዩ ዓለማት ከይዶም ዓዶም ዝኾነ ነገር ክበጽሕ እንተሎ ኩሉ ግዜ ኣብ ድምጽኦም ዘሎ ድምጽኦም ድማ ምስ ዝመርሕ ዘሎ ውድብን ምስ ዝገዝእ ዘሎ መንግስትን ዘይኮነ ምስ ህዝቦም አንጻር ህዝቦም ንዝልዓል ዝኾነ ይኹን ነገር ይምክትዎ እንድሕር ዳ ካብ ህዝብ ወጻእ ዝኾነ ካይዳታት ተልዩ ኸዓ ምስኡ ለውጥን ከምፁ ታይ ዝበሃል ይጽዕሩ ተዘይ ኮይን ሒና ጆን ጻጸታይ ማለት እዩ አካይዳ ባጎብዬ ዝበሃል ነገር ጉንብሕ እንዳበልካ ትኸይድ ከምዚ ተሓቢእኻሞ ልስሉስ ዝኾነ ታይ ዝበሃል ፖለቲካል ሳይድ እንዳመረጽካ ምስተሓዲእ ከይተራጸምካ ገለ ካብ ክልቲኡ ምክንያቱ ዝስዕራ ይፈለጥካ ኒኻ ንስኻ ክትንብውና ይትኽእልን ድሓራይ ዝተዓወተ መራሕየ ዝዓይነቱ ካብ ውስጥ ጥቕማጠሙ ክረክብ ኢልካ ተካይዶ ካይዳ ማለት እዩ መብዛሕቱ እንታይ ዳ ይምልከቶ እንድሕር ከምኡ ኮይኑ ብዛዕባ ብርጌድ ንሓመዱ ወላ ሓንቲ ነገር ይምልከቶ እንድሕር ዳ ክዛረብ ኮይኑ ኣይትእተውና ክብል ተኮይኑ ጠቅላላ ብዛዕባ ብርጌድ ንሓመዱን ውሽጢ ዓዲ መጽኹም ተቀመ ቃለስ መሬት ይንበኩም ኢና ገለገለ ዝብል ኣይምልከተንን ይሉ ኩሉ ገዲፍ ወላ ኣይምልከተንን ልኻ ኣብ ካልእ ስራሕቲ ተዋፊሩ አላማጣ ዘለና ሃና አካል ተጋሪና ነንባዕልና ዘባልዕን ዘቋስልን መንገዲ እዩ ዝኸየ ዘሎ ሕዚ ከም ህዝቢ ሓደ ኮይና ንኸይንቐጽል ናብ ሕማቕ ኣንፈት ክንኸይድ ዳግማይ ናብ ጦርነት ዘእቱ መንገዲ ዝኽየ ዘሎ መሲሉ ስለተሰማዕን እየ ዛረብ ዘለኹ ነንባዕልና ናብ ጦርነት እኳ ኮይኮነስ ነንባዕልና ክንዋዳእ ኣነ መንገዲ እዚ ከም መንእሰይም ከም ህዝብም ኣየዋጨናን ታውድብ ብትኽክል ክድሕን እዩ ዘለዋ ናና ውድብ እያ ዕፅምቲ ወለድና ናና እውን ለኪሞ ማለት እዩ ዋጋ ተኸፊልዎ ብዙሕ ዋጋ እዩ ተኸፊልዋ ታውድብ ክድሕን ኣለዋ ብርግጥ ግን ታውድብ ኣይኮነትን ሓሚማ ስኻትኩም ኢኹም ሓሚምኩም ኣፍታ ውሽጢ ውድብ ዘሎ ናይታ ውድብ ዘንቀሳቕስ መሪሕነት እያ ሓሚሙኒ ሕማሙ ድማ ስርቂ ጉሕለት መንእሰይ ትግራይ ዋጋ ዝኸፈለሉ ሓፂን መፂን ዋጋ ዝኸፈለሉ በረኻታት ትግራይ ኮ ታሪክ እኮ ነይሩ ታሪክ ንሱ ግን ሓመድ ወሊዕኹም ወሸጥኩም በሊዕኹም ፊት ንፊት ከምዚኣ እዚ ተባዕ መንእሰይ እዩ ሓያል እዩ ማለት ከማያ ማለት ውድ ሓሚማ ገለይልካ ሲልካ ተሓታትነት ካብ ተሓታትነት ንምምላጥ ማለት እዩ ዝሕተት ኣካል ምእንታን ከይህሉ ካብ አካውንታቢሊቲ ዝበሃል ነገር ኣሎ ካብ ንኽተምልጥ ማለት እዩ ተምልጠሉ መንገድታት ታ ሽግር ኣብ ካሊእ ከም ተፈጠረት ጌርካ ሴንተር ኦፍ ናይት ዘረባ ካሊእ ሰብ ከም ዝኾነ ጌርካ ንኽተርኢ ምፍታን ማለት እዩ ጸገም ሕሚምኩም ዘለኹም ኩሉ ሰብ ይሓመመን በቃ ኩሉ ሰብ ተቃላሳይ ዝነበረ ኣብቲ ቃልሲ ዝካየድ ዝነበረ ኣይኮነን ሓሚሙ ዘሎ 4 ሰባት ኣለው
ታፍቶም 40 10 ተኾኑ ሰባት ካለው መንዮም ዚኦም መብዛሕቱ ግዜ ቋሚ ኮሚቴ ዶ ገለገለ እንዳተባሃሉ ገለ ታይዝ በሃል ዝምረፁ ማእከላይ ኮሚቴ ገለ ዝበሃሉ ኣለው ንሳቶም ደም ሓሚሞም ዘሎ ሓሚሞም ከዓ ንክንደይ ሰብ ጸሊሎም ዝነብሩ ማለት ባዕሎም ሽግር ይጽውዑ ባዕሎም መከራ ይጽውዑ ባዕሎም ሕማም ይጽውዑ ይሕሙኻ ወላ ሓንቲ ፍታሕካ አይብሎምን ፍታሕ ዝበሃል ነገር ኣብ ኢዶም ይሓዙን እዮም መብዛሕቱኦም ኩሎም ዚኦም ፈቀዶ በረኻታት ፍርፍራን ቆላ ተንቢየንን ዛናን ገለ ዝንከራተቱ ዝነበሩ መወዳእታ ህዝቢ ኮሆባ ይሉ ሒዝዎም ዝመጽኦም ንባዕላቶም ከይሞቱት ፈሪሖም ሰጊኦም ዝነበሩ እዮም ህዝቢ ኮጽዮም ንህዝቢ ክብሪ ዘይህብ ዝኾነ ይኹን ዓይነት አካይዳ ድማ ወላ ሓንቲ ለውጥ የብሉን ወዲቁ ወዳቃ ማለት እዩ ሰዓታት ወይ ግዜታት የን ዝጽበንበር ካያዲዩ በዚ እንዳኸደ እንዳሃለው ግን እንታይ ዝበሃል መንገዲ ተጀሚሮሎ ልስሉስ ዝኾነ አካይዳ ማለት እዩ እተናትካ እንቃዓ ሽግር እንቃዓ መከራ ናብ ካልኦት ምልጋብ መጽዩ ትግዚያው ምሕዳር ምክንያቱ ያ ረኺቦም ቅድም ሕጅኮ አይነበረን ሓደ ይነሩ ተሽግርን እትሽልማትን ባዕሊ ዝወስዶ ነሩ መቅጻዕትን ሽልማትን ተቆጽዕመ ይፈልጡን ትሽልማት ግን ባዕሎም ዋላ ነው ዓለም እንዳሸለሙ ይወስድዎ ነሩ ማለት ሕጂ ኻታ ኮይኑ ትሽልማት አይግባእኩምን እዩ ምክንያቱ ትቅጽዕለኩም ስለዝተባሃለ ኩንዱ ዝኹለ ይጸረውሮ ማለት እዩ ነትሽግርሲ በቃ ዝኹለ ዓጻጽ ትሪእዎ ዘለኹም ዝኹለ አኸባታት ዝካየድ ዘለስ ከተተሓዚኹም ሕማቅ ዝገበረስ ከተሓዚ ዝብል ዘረባውን ስለዘለዎ ይኮ ሓጺን ዝሰረቀስ ክትጥየቅ ይተባሂሉ ዝኹለ ፍርሒን ራዕድን ገለውን በተሓደ ወገኑ ትሪእ ዘለኻ ማለት ስለዚህ አካይዳ ከመሓይሽ ዘሎ ከምዚ ዝበለ ሓተት መናእስ ያለው ኣብ ሕንፍሽፍሽን ኣብ ልኽስክስን ዝኣተወት ውድብ እያ እኒኣ ክርደአና ዘለዎ ኣብ ውልቀ ሰባት ተንሳፈፈት ውድብ ሒዝና ኣብ ምብላዕን ኣብ ሓደጋን መንእሰይ ከዓ ጠንቂ ክትኮን ክኢላ ፀኒሓ እያ እዚ እናተረድአና ዲና ንግምግም ዘለና ትገምጋም ክርደአና ዘለዎ ካልኣይ ኣነ ክብሎ ዝኽእል ኣንሕና ናይ ምድርዳር ዓቕምና ብዝሓሸ ብዝነበረሉ ሰዓት ተጋደልቲ ኮይንና ኣብ ደብረ ብርሃን ክንበፅሕ ኮለና ጫፍ ብናይ ሰራዊት ድኽመት የኮነና ኣብዚ ሰዓት ዝበፅሕና ዘለና ብናይ ሕወሓት ድኽመትን በቶም ናይ 5 መራሕቲ ሕወሓትን ድኽመት እዩ ዘሎ ህዝቢ ኣብ ፕሪቶሪያ ወዲቑ መሬቱ ከይተመለሰ ሓደጋ እዩ ዘሎ ብሰንኪ ሕወሓት ምዃኑ ክርድኦ ክንክእል ኣለዎ ሕወሓት ዓርሳ መርሚራ ዓርሳ ገምጊማ ብፍላይ ከዓ ናይ መኸተ ኩነታት ገምጊማ እያልክና ኢልኩምና ሕዚ እንተ ገምጊማ ሲ 5 ኣካላት ጌታቸው ወሲካ ኣብ ሕጊ ክጥይቁ ዝግቦም ሰባት እዮም እዚ ከገምጊምኩም ሞሪኹም ተገምጊምኩም ሕዝቡን ክመርሕና ዝኽእል ዘሎ ኣካል መን እዩ ትክክል ናይቲ መንእሰይ ሕቶ ናብኡ ተጠምጢማ እያ ትመጽእ ማለት እዩ ምክንያቱ ተሓታትነት ብሕጊ ማለት ሰብ ዘጽነተ ናብ ኩናት ኣሳዊሩ ሒዝካ እንድሕር ኣትዩ ወይ እንተእትዩ ሕጊ እንድሕር ኮይኑ ቆስቆሰ ተወቂዐ ዝበሃል ነገር የለን ምስ ተዋዓኹ የወቂዐ ዝበሃል ነገር ብዙሕ ክመጽእ እዩ ማለት እዩ ምክንያቱ ኣይክተምልጥን ኢኻ ኩላ ኣብ ተሓታትነት ናይ ባዕላ ዝኾነ እጃም ኣለዋ ሕጂ ንከይሕተት ሰብ እንታይ ምግባር ይጅምረሎ ማለት እዩ ካሊእ ንኻሊእ ሓደ ገለገሊ እዩ ንእሽተይ ኣውራጃ ዝመስል ዓልዋዶ ዓድግራት ኣክሱም ደሽረ እንደርታ ብዝብል ምሕባእ ጀሚሩ ማለት ሽረ ከምዚኦም ሓባእትና እዮም ዘለኣለም ሽረ ታይላን ሓባእኩም ድሕሪ ታይ ዝበሃል ዓመታት ድሕሪ 30 ገለመለን ዓመታት 30 ዓመት ድሕሪ ቃልሲ 10 ገለመለን ዓመት ምስ ቃልሱ 40 ገለን ሓደ ሃፍ ኦፍ ሴንቸሪ ማለት እዩ ምንም ሓንቲ ዓይነት ለውጥ ዘምጻኹም ለተመንእሰይ ሰርሒ ዝበልዕ ክሳብ ሕጂ ሓረስ ነይሩ ቀደም ንሓረስ ዝነብር ትውልድ እንድሕር ፈጢርኩም ኣብቲ ውሽጢ ተማሂሩ ብትምህርቱ ተሳትፎ ዘጥር መንእሰይ እንድሕር ምህናፅ ኣቢኩም ጸኒሑ ሽረ መጽዩ ዝሓባኩም ሰብ ክህልዩ ምክንያቱ ብዝተወሰነ መንገዲ ዝጠቀምኩሞ ፍሉይ ጥቅም ዝረኸበ መሲሉ ከዓ ንሱ ሓባኩም ክፍትን እዩ ከምቲ መንእሰይ ዝበሎ ግን ኣይሓብእን እየ ዝበለ ምስቲ ክሓቢእ ዝበለ ክተባእሱ እዮም ደሊኹም ዝሕባእ ዝበሃል ነገር የለን ሕጉኹም የውፅኹም ውፁን ኣብ ኣደባባይ ኣብኡ እንተተራኺብኩም ተኻሲስኩም ዝተረትዐ ዋላ ዝበደለ ግቡእ መቕጻዕቲ ይርከብ መንእሰይ ናብ ዝኾነ ነገር ይፅዋዕ ዶ ኣይፅዋዕን ፀዊዕኩም ትፈልጡ ዶ ኣይትፈልጡን ሰውሲኩም ትፈልጡ ዶ ኣይትፈልጡን هاخوينا أنا عجب زي مركب كل ما قلت لنا تراي من سكت واحد لنا سلامي نقول لنا غير كده هنو تاخوينا من سكت كم زين حلو تفرقيهم 100% ما نمي فلتين أفتح ما تقوم كان عاوز غانا نقدر يتقول تدي وكالي يرسعنا إذا كل ريخ الله خازي إلى أوروبا كان فرس كوجرنا جنبار أوروبا بمولو زفرسنا يكوب علنا بمولو تمنسي هكذا فيك نقدر هكذا في نبور عرفتن حبيت السنين يلا حجي رايو زي هجراوي أتي وزلو كل منسي تحت من منسي بقى يمين يا اسمع أنا سامي هاي رعد رمسي نرجعهم قاعد يفهم لازم يخبها الكله كل من تاي ذاك الحزبي مريحي أتي كل من تاي حزبي نات قندي هجراوي ألف خمسة خير جيريو حسبه
قليل ነገር አይኮንም صبغ እዩ ብዙሕ መንእሰይስ ሒዘ ኤጎቲ ተመጽየ ይብለኩም ወለ ሳሙኤል ሃይለ ረዓዶም ሓቅ እንድሕር ዳ ኮይኑ ሓቂ ያበሉ ኣነስ እኳ ሓሶት ያ ኢለ ተዛሪ ሳሙኤል ሃይለ ረዓዶም ሲ ሸረፈለው ትብል ነርካ ብዙሕ ግዜ ተዛረብ ነርካ ብድሕሪኡ ናበይ ከም ዝኸድካ ይፈለጥና ብዘለኻ ጠፊኻ ባይና ንፈልጠካ እምበር እንድሕር ኣምጺኻ ኮይንካ እውን ጽቡቕ እዩ እንኳ ልብኻስ ሓሳብ ልብኻስ መረልካ ኢና ክንብለካ ማለት እዩ ግን ኣመና ተጃሂርካ መሲላትና ኣነብዚያ ኤርትራውያን ተጠርኒሆም ኣብ ኣሜሪካ ጅና ገንዘብ ኣዋፂኦም እዚ ነገር እዚ መሰልና ብሕጊ ክነኽብር ኢና ኢሎም ነቶም ናይ ሕግርግር ዝፈጥሩ ዝነበሩ ኣካላት ብፌደራል ደረጃ ዝርአ ጠበቓ ቆፂሮም ገንዘቦም ጫሕ ኣቢሎም ክስ ምስርትሎም ኣለዉ ነቲ ቃልስ ከመይ ገሪኡ ገሊፅዎ ናይ ብርጌድና ሓመዱ ምንቅስቃስ ማለት እዩ ጨብራሕራሕ ዝብሉ ዝነበሩ ዝሕንፍሽ ዝነበሩ ዝዕንቅፁ ዝነበሩ ኢሉ ገሊፅዎ ኣነ ግን ክትኣምነን ዘይ ክትኣምነንን ገንዘብ ክሒዝካዮ ወይ በሊዕካዮ ክትነብር እምበር ንጆን ብላክን ንዋዜማን ብሽርሒ እሲርናዮም ጆን ብላክ ዝገበሮ እንተሎ ከም ዘሎ ንሕና ግን ድሕሪ እንዳኸድና ካሜራ እንዳቀረፅና እንኳዕ እኳ ንስኻ ዝሃነፅካዮ ዓደይ ኮነት ጆን ብላክ ገለ ዘፍረሶ ገለ ኢልካ ዝኸሰስካዮ እንታይ መገበርካ ነርካ ከምኡ እንዳገበርናስ ብሓሶት ከምዚ ጌርና ኢኻ ትብል ዘለካ እምበር መንእሰይ ኣነ ኮንኩ ዝዛረቦ ዘለኹ እኮ ዓለም ምልኢት እያ ትዛረቦ ዘላ ዓለም ምልኢት ዓለም ሙሉእ እሲ ቁጥሪ ሓደ ብበዝሒ ስደተኛ ሓንቲ ዓዲ ሒዝካስ ክሳብ ክንዱዚ ዝኣክል ገንዘብና ጫሕ ቢልና ውፂና ገንዘብና ከፊልና እዩ ዝብል ዘሎ እንታይ ዳዎ ንዲጋን መኹዓት ዒላን መስኖታትን ኢነርጂን ተርባይናትን ክኸውን ዝነበረ ገንዘብ ምስ መናእሰይ ትበኣስ ንመናእሰይ ክትከሰሉ ትውዕል ንዓቶም ደድሕሪኦም እንዳጓይካዮ ማለት እዩ ኣብ ኣውሮፓ ከይድካ እሲርካዮም ኢኻ ከም እንታይ እዩ ዝበሃል ከም ዓብይ ዝቁፀር ነገር ገለ እንዳቆፀርካዮ እንትኸይድ ማለት እዩ ከምኡ በቃ ኮይኑ ዘሎ ሕጂ እውን ረእይዎ ተተሓሳስባ ናብዚ ዝቕፅል ዘሎ ከምዚ ዝበል ነተ መናእሰይ ንእስሮም ኣለና ከምዚ እንዳገበርና ዓብይ ሰብኣይ ኮይኑስ ነቶም ደቁ እንዳዘወረ ኣስር ይውዕል እሞ ንሱ ከዓ ከም ፅቡቅ እንታይ ዝበሃል ቆፂሩ እንዳተመክሐ ክዛረበሉ ክትርኢ ከለኻ ካብዚ መሓረና እዩ ዝበሃል ትግዜ እስኪ በሉ ቀፅል እስኪ ሎሚ እዞም ዓያሹ ዝዘርኡ ወይና ንሕና ንዓፅሎ ዘለና ሎሚ ረኣይዎ ይኹም ኣብ ኮሎምዛይ ሰራይ ሓማሴ እንዳበልካ ኩስቶ ጅግና ኩስቶ ዘይጅግና እንዳበልካ ኣብ ማእከል ግንባር ኣትዮም በቃ ዝተኳሳተሩ ንስኻ ፅናሕ ኣነ ክሓልፍ እንዳበሉ ጅግንነት ሰሪሖም ዝኸዱ ሰባት ናይ ኣውራጃ ጌርካ ከም ደርሆ 12 ክፍሊ ኣብ 12 መቲርካ ኩስቶ ናትና ኩስቶ ጅግና ኩስቶ ዘይጅግና ኣብ ከምዚ ዓይነት ናይ ዝተሓተ ደረጃ ኢና ንውዕል ዘለና ሰብካ ንዕዩ ክሰምዕ ዝደሊ ያ ታዩ ባባዮናስ ተዛረበን ወግዕለካ ዲ ኮይኑ ዳሳብ ወርቂ ንህዝቢ ኤርትራ ዝሃቦ መልእኽቲ ቀዳመይቲ ናማይ ኪዱ ቀላይቲ መጻብብቲ ሳልሰይቲ ጓሓፍ ንጓሓፍ ራብዓይቲ ኣፍሪቃውያን ሓምሸይቲ ማርስ ዴሞክራሲ ዘሊኹም ማርስ ኪዱ ሻብዓይቲ ንዓይኮ ዝኸፍለኒ የለን ብቕልፂ መየምፅዮ ንዓይ ዝኸፍለኒ የለን ብቕልፂ መየምፅዮ ዝብለና እዚኣ ተመችያትነላ ብዝኾነ ናይ ሎማዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ምሳይ ተኸታቲልኩም ኣብ መወዳእታ ድማ ሸረፈለው ኢልኩም ናብ ካልኦት ተባፂሖም ስለትኸዱ ኣዝያ ዝመስግን ልዋም ቅን ክኾነልኩም እየ ዝምነ ዳሕና ቀኒዮታ ቻው ጉድ ላይት ዳሕና ሕደርታ ሓዋተይ ማንስቱ እዩ